ኣብ ዝተፈላለዩ ከባቢታት ሃገርና ምርጫታት ከባቢታት ክካየድ ምጽንሕ ይፍለጥ ኣብዚ ቅንያት እዚ ነበርቲ ምምሕዳራት ከባቢ ከተማ ከረን ዘቃንዕዎ ምርጫ ድማ መቐጸልተናት እዩ መሓር በላይ ንዘዳለው ጸብጻብ ሻምተወልደ ከቕርቦ እዩ ነበርቲ ሸሞንተ ምምሕዳራት ከባቢ ከተማ ከረን ካብ 17 ክሳብ 25 መስከረም ኣብ ዘቃንዕዎ ምርጫ ንውህደትን ምትሕብባርን ህዝቢ ከም ምንጭ ሓይሊ ብምእማን ተልእኾ መደባት ልምዓት ንምዕዋት ይሰርሑ እዮም ኢሎም ዝኣመኑሎም ኣመሓደርትን ኣካየድ ስራሕን መሪጾም ኣብ ወንበር ኮሚቴ ምርጫ ኣቶ ሃብተስላሴ ክብሪ ኣብኒ ኤሪና ብዝሃቦ ሓበሬታ እቲ ዕላማ ህዝቢ ኣመሓደርቱ ብምምራጽ ቁርዑን ፍትሓውን ኣገባብ ምሕደራን ምርጋጽ ምዃኑ ብምጥቃስ ነበርቲ ኣብቲ መስርሕ ንዘርኣይዎ ንጡፍ ተሳታፍነት ሞጊሱም ብዝሓሸ መንገዲ ምስቲ ዘሎ ብራኸ ንቕሓት ልዕሊ ኩሉ ናይ መምዝዛን ክእለት ኣብ ግምት ብምእታው ትዝሓሸ ካብ ውሽጢ እቲ መጋባእያ ባዕሉ ዝመረጾም ብቕዓት ወይ ብቕዓት ዘለዎን ዝበሃላ ከም ዝመጹ ንምግባር ዝያዳ ነቲ ዲሞክራሲያዊ መሰል ነቲ መጋባእያ ብምሃብ ኣገልግልቱ ልኡኻት ናቱ ክኾንዎ ዝኽእሉ ካብቲ ዝሓለፈ ናይቲ ምርጫ ድኹምን ሓያልን ጎንን ብምብጋስ ምስቲ ዝተኻየደ ናይቲ ጎስጓስ መደብ ከመይ ዝኣመሰለ ሰብ ዝያዳ ናይ መምዘን ረቑሒታት ዘማልእ ወይ ተማልእ ክመጹ ኣለዎም ኣብ ዝብል ነቲ ህዝቢ ዝያዳ ስልጣንን ሓላፍነትን ምስካም ዝሓሸ ኮይኑ ስለ ዝተረኽበ ነዚ ዕድል እዚ ተዋሂቡ ማለት እዩ ኣስዒቡ ኣቶ ሃብተስላሴ እቶም ዝተመርጹ ኣመሓደርትን ኣካየድቲ ስራሕን ከምቲ ህዝቢ እምነት ኣንቢሩሎም ዘሎ ኣብ ዝካየድ ዘሎ ልምዓታዊ መደባት ብዕቱብነትን ተወፋይነትን ክመርሑን ኣበርክቶኦም ከዕዝዙን ከም ዝግባእ ኣስሚሩሉ እቲ ክምረጽ ዘለዎ ኣካል ወይ ታ ክትምረጽ ዘለዎ ኣካል ብዘይ ኣፈላላይ ካብ ጸቢብ ትሕቲ ሃገራዊ ኣጠማምታ ናይ ወገን ሃይማኖት ዓሌት ኣውራጃ ሰበይ ሰብካ ናይ ጥቕምን ረብሓን ምትእስሳር ናይቲ ህዝባዊ ግንባር ዝሃነጾ ወይ መንግስቲ ኤርትራ ሕጂውን ብሰፊሕ እና ደንፈዖ ዝኸይድ ዘሎ ንሕድሪ ሰማዕታት ብምጽናዕ ብሃገራውነቱን ኤርትራዊ መንነቱን ተወፋይነቱን ዝልለ ወይ እትልለ ዜጋ ርትዕን ፍትሕን ዘለዎ ብዘይ ኣድልዎ ክሰርሕ ዝኽእል ንኹሉ ኣካል ኣብ ቅድሚ ሕጊ ብማዕረ ዝርእን ብማዕረ ኣገልግሎት ዝህብን ክኸውን ኣለዎ ነበርቲ ብወገኖም ዝተመርጹ ኣመሓደርቲ ንጉዳያት ህዝቢ ብግቡእ ክሰምዑን ፍትሕ ኣብ ምምጻእ ክጽዕሩን ዓቢ ዕማም ይጽበዮም ከም ዘሎ ተገንዚቦም ካብ ኩሉ ትሕቲ ሃገራዊ ስምዒታት ርሒቖም ድልውነቶም ከረጋግጹ ብምዝኻር ሃገራዊ መደባት ንምዕዋትን ንምድንፋዕን ኣብ ዘካይድዎ ጻዕሪ ምትሕብባሮም ከም ዘዛይዱ ቃል ኣትዮም ኣብ ከተማ መንደፈራ ተደኪነን ዝርከባ ትካላት ምፍራይ ዕሹግ ማይ ስየን ኣኳራሓን ብርታዕ ዋጋ ጠለባት ዕዳጋት ከባቢ ንምምላእ ጻዕርታት ይገብራ ከም ዘለዋ ወነንተን ኤሪና ኣብ ዝሃቦ ሓበሬታ ገሊጾም ወናን ትካል ዕሹግ ማይ ስየ ኣቶ ተመስገን ንጉሰ ኣብ ዝሃቦ ሓበሬታ ትካሉ ምፍራይ ካብ ትጅምር ሓደ ዓመት ከም ዝገበረት መዓልታዊ ድማ ስታት 2000 ጀሪካን ማይ ከም ተፍሪ ጠቂሱ ዝርግሑ ካብ ከተማ መንደፈራ ሓሊፉ ናብ ተራ እምኒ ድባርዋ ዓዲ ኋላን ኣስመራን ከም ዘብጽሕ ሓብሪዩ ትካሉ ካብ ትጅምር 3 ዓመት ከም ዘቁፀረት መዓልታዊ ድማ 500 ናይ 10 ሊትሮ ጀሪካን ብምፍራይ ብርትዓዊ ዋጋ ከም ዝሸጦ ዝሓበረ ወናን ትካል ኣኳራሓ ኣቶ ሓሰን ኑር ሕሴን ብወገኑ ንመጻኢ ናይ ሊትሮን ፍራቓን ማይ ንምፍራይ መደብ ከም ዘለዎ ሪህዩ ኣመሓዳሪ ንኡዘባ መንደፈራ ኣቶ ኣብርሃም ሓጎስ ኣብ ዝሃቦ ሓበሬታት ትካላት ጠለብ ነበርቲ ከተማ መንደፈራን ከባቢኣን ንምምላእ ዝገብሮ ዘሎ ኣበርክቶ ብቐሊል ከም ዘይርአ ብምምልካት ጽሬት ናይቲ ዝፈሪ ማይ ንምርጋጽ ድማ ብምትሕብባር ሚኒስትሪ ቱሪዝም ሚኒስትሪ ጥዕናን ምምሕዳርን ኣብ ከክልተ ሰሙን ምቁጽጻር ከም ዝግበር ሓቢሮም ኣብ ከተማ ሪችሞንድ ቨርጂኒያ ኣብ ዝካየድ ዘሎ ዓለም ለኻዊ ሻምፒዮና ቅድድም ብሽክለታ ትሳተፍ ዘላ ሃገራዊት ጋንታ ኤርትራ ትማሊ ዓርቢ 25 መስከረም ኣብ ናይ ትሕቲ 23 ዓመት ናይ ደቂ ተባዕትዮ ቅድድም ጽርግያ ተጸሚዳ ውዒላ ኣብዚ 162 ኪሎ ሜትር ሸፈነ ናይ 11 ዙርያ ውድድር ሃገራዊት ጋንታ ኤርትራ 4 ተቐዳደምቲ ማለት መርሃዊ ቅዱስ መትከል ኢዮብ ኣማኒኤል ገብረዝጋብሄርን ዮናስ ተኸስተን ኣሰሊፋ ኣብ መወዳእታ ድማ መርሃዊ ካብቲ ቀዳማይ ዝወፀ ፈረንሳዊ ኬቨን ለዳዋ 12 ካልእት ድሒሩ መበል 11 መትከል መበል 43 ኣማኒኤል መበል 58 ዮናስ ድማ መበል 118 ከም ዝመፁ ካብቲ ቦታ ዝበፅሓን ሓበሬታ ኣመልኪቱ ኣብዚ ሓያል ውድድር ካብ ዝተሳተፉ 170 ተቐዳደምቲ እቶም 40 ብዝተፈላለዩ ምክንያታት ውድድሮም ከም ዘይዛዘሙ ተፈሊጡ ኣብዚ ውድድር ኣቓልቦ ኩሉ ተዓዛባይ ስሒቡ ዝወዓለ ብዝሒ ኤርትራዊ ደጋፋይን እቲ ንጋንቱ ዘርእዮ ዝነበረ መዘና ዘይነበሮ ደገፍን እዩ
كاب لعلي 15 كتماتات كساب ناي أستاد 3000 كيلومتر رحقة توقعيزهم زمطو إيرتراويان قدم مجمارو كساب الزازم بانديرا هاجروم بمن بالبالنا أستاد 6 ساعات زرأي ولعل دقفا غالبا مع كنا زينا سيحبو من بارو تزبط حنا حبريتها ملكيتون زي كمزيلن كلك قدمي وددر اب استخايدن بريزيدنت هاغراوي فدريشن ኤርትራ አቶ አስመሮም ሀብተ ማርያም ዝተሳተፈን ናይ ዩሲያን ጉባኤ ዳንኤል ተክለ ሃይማኖትን መርሃው ቅዱስን ኣብ ዙር ፈረንሳ 2015 ዘመዝገበ ዓወት ቀላሳ ዓወታት አፍሪካ ምዃኑ በዚ ኤርትራውያን ተቀዳደምቲ ዘርእይዎ ዘለዉ ጻዕሪ ድማ አፍሪካ ኣብ ዓለም ዝግባእ ቦታ ክትሕዝ ትጅምር ምህላዋ ተገሊጹ ሃገራዊት ጋንታ ቅድድም ምሽክለታ ኤርትራ ጽባሕ ሰንበት 27 መስከረም ንመክሰብ ደበሳይ ኣሰሊፋ ኣብቲ ልዕሊ 260 كيلومتر شفن ناي عبيتي قدم صرغيا كتساتف مخانا تفليتو بمخنيات 27 مسكرم اخغراو معلت توريزم استقايده وددر سئل فوتوغراف نمريت قريبو نعوتات دما غنزباو شلمات تعديلو እቲ ብ26 መስከረም ብሚኒስተር ቱሪዝም ወይዘሮ አስካል መንቆሬስ ኣብ ካዛ ዴል ኢታሊያኒ ኣስመራ ዝተኸፍተ ምርኢት ንቱሪዝማዊ ጸጋታት ኤርትራ ብሓፈሻ ታሪኻዊ ቦታታት ባህላዊ ብዙሕነትን ኣነባብራን ህዝቢ ኤርትራ ድማ ብቐንዱ ዘንጸባርቕ ትሕዝቶ ዝሓቆፈ እዩ ዋና ዳይሬክተር ክፍለ ኣገልግሎት ቱሪዝም አቶ መሐመድ ኢድሪስ ኣብ ዘስምዖ ቃል መዓልቲ ቱሪዝም ኣብ ማሕበራዊ ባህላዊ ፖለቲካውን ቁጠባውን መዳያት ዘበርክቶ ረብሓታት ልዑል ምዃኑ ጠቒሱ ኤርትራ ብስትራቴጂያዊ ኣቀማምጣ ክሊማኣ እትውንኖ ታሪኻዊ ቦታታት ያታዊ መነባብሮ ጸጥታን رجعتان دم بفلاي نبتحتي سحاب مخان جليتهم. أبتي أجاتامي 40 شوعتن ناي فوتوغراف سألتون وددر كاب زغربون بهاري وتسقاتات تاريخا وبوتاتاتن كال توريزم وتسقاتاتن زن صبارغ 200 شوعتن سئلتات نتن قدامت سلسته ገንዘባዊ ሽልማት ካብ ራብዒቲ ክሳብ 10 ዝወጻ ድማ መተባብዕ ተዋሂቦም ኣብቲ ውድድር ቀዳማይ ኮይኑ ዝተሸለመ አቶ ተኣዛዝ አብርሃን ሳልሳይ ዝወጻ አቶ ኤድዋርዶ ራያን ኣብ ዝሃቦ ሪኢቶ بمنقد مويوم نتجنا زي تبربرع عقور تجاتات إيرترا نمسنا دن من تبارعن عبرتيهم كم سرحوا الرجاجيتهم إسرائيل شوعة مسكرة مع جراو مع التوريزم لومي أبى هاجرنا بزحي بعد أحتي بزحي عدلاتها بتعتزب التيمة كساب إسرائيل شو منتن مسكرة مستفلا لين نتفتات قص المقان تفليتهم جراو مع التوريزم درجة هاجر نمبل إسرائيل حدن بدرجة عالم دمان نمبل سلسان شدشان عمتي ذكر زلهم تكال صربت انصيتن حصينن አራግ ኣብ ግጥማት መላ አፍሪካ አንጸባራቅ ዓወት ንዘመዝገባ ደቂ አንስትዮ በገንዘባት ተባቢዑ ب25 መስከረም ኣብ አዳራሽ ሆቴል ኤምባሲራ ዝተኻየደ ስነ ስርዓት ኮሚሽነር ባህልን ስፖርትን ኤርትራ አምባሳደር ዘመደ ተክለ ትካል አራግ ዝወሰዶ ተበግሶ ኪነትነትን ተሸለምቲ ወርቅን ብሩርን መዳልያታት ዝኾና ደቂ አንስትዮ ዝህቦ ፍናን ተሳትፎን ተወዳዳርነትን ደቂ አንስትዮ ኣብ ምዕባይ ዘሎ እጃም ቀሊል ከም ዘይኮነ ገሊጹ አካይደ ስራሕ ትካል አራግ አቶ ኮንስታንቲኖስ ነጋሽ በወገኑ ስፖርት በሐያል ተሳትፎ መላ ሕብረተሰብ ከም ዝስስን ብምጥቃስ ትካሎም ዘይካተና ብትሕቲኡ ተጠርኒፈን ኣብ ሃገራውን ዞባውን ውድድራት ዓወት ዘመዝገባ ነተቀዳድምቲ ጋላ ነፍሒ ወሓዚት ኪዳንን ትዕግስቲ ገብሪ ህይወትን ንነፍሲ ወከፈን 7000 ናቅፋ ከም ዘበርከተ ሓቢሩ እተን ተቀዳድምቲ በወገነን ትካር ጽርበት ሓጺንን ዕንጸይትን ኣራግን ምምሕዳርን ዘባ ጋላ ነፍሕን ስለቲ ዝተገብረለን ገንዘባዊ ምትብዓል ድሕሪ ምስጋን ኣብ ምሕብሓብን ምምዕባልን ኣትሌታት ዝግበር ወፍሪ ክሕይል ኣዘኻኺረን بإنجنير حبت سلاسة جبرن سعي استدالوت أب من بابن معبال والقاو كيلتن عبد الرخيت كتفتر أمنت تنبرلا مزجب قالات عربية تجرنيا عربية بعسران حمشان مسكرة ما بسمرات مريعان تابعين تاني من جمرتاز خونة متحف أب حمشتميتون سان شدشان جزات العلي عسران 4 شحك على زحازة مخانة أبتي نايم مرة سنة سرعة جليتون جمجم نايتا مزجب قالات زغربوا أتو علامين محمد برهانن ويزر الروت سموونن نحفشاو تحستانا قرار أنا مونغو كلتي كوان قاتات زل زمدنا نتصمامدان أدما متاني قريتا ملكيتهم سفيح مبره دحر مهاب كم زعينة عابنا بمعبال قوانقو عرب وتاولوت زمتسن متحفتن مدلو ناي كلهم سنة بباين تساتف النت كحيل تلابيوم أموداتا أدلاو نايتا مزجب قالات إنجنير حبت سلاسي قبرتن سايا بزسمعو قال قوانقو عرب أب عالم بحفشاب كبابينا دما بفلاي سفيح زرقه زلوها هاقراون أخقراون قوانقو بمخانو أب هاقرنا زهلو أقدا سنة أزيل عل كم زخانة قليتهم